ሰላም ካብ ቀረባን ርሑቕን ንመደባት ኣለና ህሌና ቲቪ ትከታተሉ ዘለኹም ዝኸበርኩም ኤርትራውያን ፈተውትን ካብዚ ካብ ሃገረ ካናዳ ከተማ ቶሮንቶ ምስ መሳርሕተይ ዝለዓለ ሰላምታና ይብፃሕኩም። ንሎሚ ዕለት 6 ጥቅምቲ 2020 ዓመተ ምህረት ይመስየና ኣሎ ዝብል ኣርእስቲ ሒዘልኩም መፅእ ኣለኹ። ይመስየና ኣሎ ማለት ፀልማት እዩ። ፀልማት ካብ ዝፈትዎ ፍጡር የለን። ኣብ ፀልማት ዝነብር ካብ ዝኾነ ይኹን ፍጡር የለን። ኩሉ ፍጡር ህይወት ዘለዎ ዓለም ምስ ብርሃን ስለ ዝነብር ይመስየና ኣሎ ክንብል ከለና እምበኣር ሓደ መልእኽቲ ንምትዕልላፍ እዩ። ከምቲ ኣብቲ ቀደም ግዜ ምናልባት ዞም ዓበይቲ ብዕድመ ሰብ ፀጋ ዝኾንኩም ምሕዋትን ኣሓትን ኣብቲ ቀደም እንታይ ይብሉ ነይሮም ኣቦታት ኣብቲ ዓውዲ ከኺዱ ከለዉ ሕሰሞ ሕሴ መሬት ከይመሴ ዝብኢ ከይገስገሰ ይብሉ ነይሮም። ንሕና ኤርትራውያን ከዓ ሕጂ ሕሰሞ ሕሴ ክንብል ኣብ ፖለቲካ ኣዝዩ ኣገዳሲ እዩ። ኣብዚ ፖለቲካ ሕጂ ሒዝናዮ ዘለና ሕሰሞ ሕሴ ምድሪ ከይመሴ ወዲ ኢሳያስ ከይነገሰ ኢልና ኣብ ፖለቲካ እቲና ክነስተማቕሮ ንኽእል ኢና ወይ በቲ ካልእ መንገዲ ኩሉ ግዜ ከብቲ ብእዋኑ ወይ ኣትዋ ኣብቲ እዋን እቶእቶ ክኸውን ከሎ ከምዚ ኣብዚ ሕጂ ዘለናይ ዓለም ሰብ እቶእቶ ክኸይድ ከሎ ራሽ ኣዋርስ ንብሎ ሰዓት 5-7 ዘሎ ግዜ ናይ ጉያ ጉያ ከይፀልመተ የ ከሎ ሰብ ነናብ ገዝኡ ክጎይ ቀደም ከዓ እንድሕር ንዝክር ኮይልና ከብቲ ከይፀልመተ ከሎ ናብ ገዘአን ይጎያ፣ ጠለበጊዕ ናብ ገዘአን ይጎያ፣ መፃዓኛ ከዓ ናብ ገዘአን ይጎያ። ምክንያቱ ኣብ ፀልማት ክነብር ዝደሊ ወይ ንፀልማት ክፅበ ዝደሊ ፍጡር የለን። ኣብ ፖለቲካ ዓለም ከዓ ንሕና ኤርትራውያን እምበኣር ሕጂ ይመስየና ኣሎ ይመስየና ኣሎ ናብ ሃገርና ክንኣቱ ብርሃን ክንርኢ ምስ ህዝብና ክንራኸብ እታ ኩሉ ግዜ ንምነያ ኤርትራ ክንሃንፅ ህዝባዊትን ዲሞክራሲያውን መንግስቲ ክንርኢ ደቅናን ደቂ ደቅናን ብርሃን ክርእዩ ክፍስሑ ኣካይዳና ከምዚ ሕጂ ክንከዶ ፀናሕናን ዝኸዶ ዘለናን እንድሕር ንከይዳሊና ይመስየና ኣሎ ክንብል ንደሊ ይመስየና እንድሕር ድሊ እምበኣር ሕጂ እዚ ሃገር ከምዚ ፀላእትና ሒዞሞ ዘለዎ መንገዲ ንሕና ዶ ንቅድም ንሳቶም ኢልና ኩሉ ግዜ ንዛረበሉ ጉዳይ እዩ። እምበኣር ከስ ሕጂ ንሕና ብትክክል ከም ደቂ ህዝቢ መጠን ይመስየና ኣሎ ክንብል ኣዝዩ እዋናዊ ጉዳይ ኮይኑ ይስማኣልና። ኣብዚ ሓለፈ ዓመታት ካብ 2013 ዓመተ ምህረት ጀሚርና እውን ኣብዚ ቀረባ ግዜ ዝነበረ ስርሒት ፎርቶን ተርእናዮ፣ ድሕሪ ፎርቶ ዝመፅእ ዝተፈላለዩ መላዓላት ተርእናዮ። ኣብ ውሽጢ ሃገር ብዝተኻለ መጠን ህዝቢ ፅቡቅ ክሰርሕ ፀኒሑ እዩ። ብትክክል ብዘይዝኾነ ይኹን ሓገዝ ናይ ደገ እቲ ኩሉ ክስራሕ ዝፀንሐ ኣብ ውሽጢ ኤርትራ ናይ ህዝቢ ተወግሶ እዩ ክንብሎ ንኽእል ኢና። እምበኣር ሕጂ ህዝቡ እጃሙ ይገብር ካብ ሃለወ ንሕና ኣብ ዲያስፖራ ዘለና ተቓለስቲ ከዓ እጃምና ክንገብር ይመስየና ኣሎ። ኩሉ ተበግሶታት ዝነበረ ክሳብ ኣብዚ ቀረባ እዋን ዝነበረ ናይ ሓጂ ሙሳ ዝነበረ ናይ ዝተፈላለዩ ኣገልግሎት ዘርኣይዎ ተቃውሞን እምቢታን ኣብ ዝተፈላለዩ ኣብያተ ማእሰርቲ ከይተረፈ ዘርኣይዎ ተቃውሞን ቤት ማእሰርቲ ናይ ምስባርን ኣብ ዝተፈላለዩ እዋን ህዝቢ ዝከኣሎ ክሰርሕ ፀኒሑ እዩ። ሓገዝ ግን የድልዮ፣ ሞራል የድልዮ፣ ተስፋ ከዓ የድልዮ። ኣብ ደገ ዘሎ ኣካይዳና ክንእርሞ ነቲ ፀንሐና ሓላፍ ዘላፍ ከነመዓራርዮ ነቲ ብዙሕ ዝዓይነቱ ሕብርታት ኣብ ሓደ ዓይነት ሕብሪ ወይ ኣብ ተመሳሳሊ ሕብሪ ከነቕርቦ እቲ ግዜ ይመስየና ኣሎ። ኣካይዳና ኣብዚ ሕጂ ናይ ናፅነት ንብሎ ዘለና 29 ዓመታት ተመሊስና እንድሕር ርኢናዮ ካብ 1991 ክሳብ ሕጂ ኣብ ውሽጢ እዚ 29 ወይ 30 ዓመት ክገብር ቀሪቡ ዘሎ ጉዳይ ኣብ ደገ ዘሎ ምንቅስቃስ ወይ ተቃውሞ
ካብቲ ስርዓት ወይ ጉጅለ ህግደፍ ንሓንቲ ዓቃቢቶ እውን ከፍርስ ኣይከኣለን። ብዜካ ዘረባን ፖለቲካን እንተዘይኮይኑ ሓንቲ ነገር ክገብር ዘይምኽኣሉ ከዓ ጉጅለ ህግደፍ ሓደ ካብቲ ዘሻደኖ ጉዳይ ምዃኑ ክንግንዘቦ ይግባእ። ኣበይ ከይበፅሑ ተቃወምቲ ኣለዉ ድዮም። ከምቲ ኢሳያስ እውን ዝብሎ ክዛረብ ከሎ እንተ ብጆክ እንተ ብሓቂ ደቂ ሕድርትና ኣለዋ ክበሃላ ንሰምዕ ዝረኣየን ሰብ ግን የለን ኢሉ፣ ተቃወምቲ ከዓ ኣለዉ ክበሃሉ ንሰምዕ ግን ዝረኣዮም ሰብ ከዓ የለን ኢሉ ይበሃል። እዚ ሕጂ ነቲ ናይ ደንበ ተቃውሞ ኣንደር ኢስቲሜት ወይ ኣትሒትካ ናይ ምርኣይ ናይ ምንዓቅ ተግባራት ምዃኑ ክንግንዘብ ይግባኣልና። እዚ ሓደ ካብቲ ንዓና ኣብ ከምዚ ደረጃ እዚ ኣውሪድና ዘሎ ኣካይዳና ስለዝኾነ ኣካይዳና ከነመሓሽን ብመሰረት እውን ኣካይዳና ክንቀይርን ኣዝዩ ኣገዳሲ እዩ። ተናቃቀፊ ዝኾነ ኣካይዳ ክህልወልና ምትእርራም ክንገብር፣ ኣብ ንስ ወከፍ ዝመፅእ ርእቶታት ምክብባር ክንገብር፣ ዝፀንሐ ጉዕዞን ምንዓቅን ክንገድፍ እቲ ግዜ ኣዝዩ የገድሰና እዩ። ስለዚ ንሕና ደለይቲ ፍትሒ ኤርትራውያን ይመስየና ኣሎ። እዚ ብዘይ ቃል ዓለም ንዛረቡ ዘለና ጉዳይ እዩ። ኣብ ደገ ኣንፈትና ጠፊእና፣ ኣበይ ገፂ ክኸይድ እዚ ህዝቢ፣ እዚ መንእሰይ ናበይ ገፂ ክኸይድ፣ ኣንፈቱ ናብ ዘይፈልጠሉ ደረጃ በፂሒኹም ዘሎ ማንም ዘይስሕቶ ጉዳይ እዩ። ጓሳ የብሉን እዚ ህዝቢ፣ ሽምንህብ የብሉን ዝመርሕ እዚ ህዝቢ፣ ዝናብዮ የብሉን። ሙሴ ኣይተወልደን ናብ ሃገሩ ዘእትዎ ናብ ዓዱ ዘእትዎ ናብ ገዙ ዘእትዎ ሙሴ ካበይ ይፈጠር ካበይ ይምፃእ? እዚ እውን ክንሓስበሉ ዝግባኣልና ጉዳይ እዩ። ክንመኻኸረሉ ዝግባኣልና፣ ፅን ክንበሃሃለሉ ዝግባኣልና ጉዳይ እዩ። ምዝልላፍ ክንገድፍ፣ ምፍልላይ ብኣውራጃን ብሃይማኖትን ክንገድፍ፣ ኣብ ውሽጥና ተዘሪኡ ዘሎ ፀሓያይ ከነለሊ፣ ነቲ ፀሓያይ እውን ምሒና ምሒና ክነውፆ፣ ስርናይ ክንዘርእ እቲ ግዜ ኣዝዩ የገድሰና እዩ። ግዜ ክንሰርሓሉ ኣዝዩ ኣገዳሲ እዩ። ከይፀልመተ ሕሰሞ ሕሴ ምድሪ ከይመሰ ዝብእ ከይገስገሰ ዝብሉ ቦታትና እምባርኒ ከምዚኦም ተኺዱ ከለዉ ኣብ ዑር መታን ከይመስ እሞ ዝብኢ ከይመፅእ እዚ ኣብ ቦታትና ናብ ሓጎታትን ዘርእዎ ዝነበሩ ጉያ እዩ። ስለዚ መልክዕና ከመይ ይመስል ኣሎ ኢልና ክንዛረበሉ ከዓ ኣገዳሲ እዩ። ክንነፅህ ከዓ ፅቡቅ እዩ። ብንፅህና ክንጓዓዝ ከዓ ፅቡቅ እዩ። ካብኡ ሓሊፉ ተሪፉ ምንዓቅን ምትፍናን ዝመልኦ እንድሕር ኮይኑ ወላ ሓንቲ ክንገብር ኣይንኽኢልና። ፀላእትና ከመይ ገረም ክኸዱ ከም ዘለዉ፣ ከመይ ገረም ይጎይ ከም ዘለዉ ክንግንዘብ ኣገዳሲ እዩ። ስለምንታይ ነዚ ሃገር፣ ነዚ ህዝቢ፣ ነዚ ባሕሪ፣ ነዚ ኣኽራናትን ኣፍላጋትን ስንጭሮታትን ንብምሉኡ መሬት ኤርትራ ዋጋ ስለ ዝኸፈልናሉ። እዞም ብናፅነት ኤርትራ ዝተጣዓሱ ጉጅለ ግን ነዛ ኣደ ሰማዕታት ዝኾነት ሃገር ብኣዝዩ ሰላሕታዊ ዝኾነ መንገዲ ናብ ኢትዮጵያ ንምምላስ ከካይድዎ ዝፀንሑ ተግባራት ሕጂ ናብ ጋህዲ በፂሖም ኣለዉ። ከምዚ ኣብዚ ቀረባ ግዜ እውን ንሪኦም ዘለና ኣኼባታቶም፣ ሰሚናራቶም ንሪኦም ዘለና ዝዛረብዎ ዘለዉ ንሰምዖ ዘለና ብዘይ ኢትዮጵያ ክንነብር ኣይንኽእልን ኢና፣ ንኢትዮጵያውነት ክንቅበሎ ክንክእል ኣለና፣ ኢትዮጵያዊ ምዃን ፀጋ ይውሉን ኣለዉ። እዚ ኩሉ ኣዘራርባ ዘሎ እምበኣር ክትበርዓን ዘለኻ ኣባጎም ባሕዛ ግራበላ ንምባል እዩ። ንሕና ከዓ እዚ ኩሉ እዚ እናሰማዕና ልቢ ክንገብር፣ ልቢ ክንዕቢ፣ ክንፀዋወር፣ ንስኻት ሓይሽ ምርሓልና፣ ንስኻት ሓይሽ እለየና፣ ንስኻት ልብም ዝበሃል ኣዘራርባ ከነዘውትር ቅድሚ ሕጂ ዘይነበረተ ኮይኑ እውን ሕጂ ክንመሃረሉ ሕጂ እዚ ጠባይ እዚ እዚ ተግባር እዚ ከነምንፅእ ኣዝዩ ኣገዳሲ እዩ። ኣብ ደገ ኣብ ዲያስፖራ ፅንሐ ጉያ ጉያ ኣነ ክመርሕ ኣነ ልብም ኣነ ነፍዕ መንከማይ ጃህራታት በዚሑ ከምዚ ኣብ ናይ ኤርትራውያን ጠባይ ወይ ባህርያት ኣይነበርን።
እዚ ካበይ መፅኡ ብኸመይ ተወሊዱ ከምዚ እንድሕር ንቕፅል ኮይንና ከምዚ እንድሕር ንማዕበል ኮይንና ከምዚ እንድሕር ከም ሓደ ኣካይዳና ወይ ሜላና ወይ ፖሊሲና እንድሕር ጌርናዮ ብትኽክል ይመስየና ኣሎ። ኣበይ ገፅና ኢና ንኸይድ? ሕጂ 2020 ዓመተ ምህረት ክንሰርሓልና ኢልና ፈኪርና ተላዒልና ተበጊስና ክንሰርሕ ግን ኣይከኣልና። ዓመታት ሓሪሩ 2020 ካ ኸይዳ ናብ ምሕራር ገፃ ትኸይዳ ኣላ። ብዘይ ዝኾነ ይኹን ስራሕ ሕጂ እውን 2021 ትመፅእ ኣላ። እዛ ዓመት እዚኣ እውን ድሕር ከይሰርሕና ላ ሓሊፋ ይመስየና ኣሎ። ሕሰሞ ሕሰ ምድሪ ከይመሰ ኣራዊት ከይገስገሰ ዝበሃል ሕጂ ከዓ ሕሰሞ ሕሰ ኤርትራዊ ክንብል ንቅድሚት ገፅና ክንጥምት ክንጓዓዝ ንመንእሰያትና እውን ተስፋ ክንህቦም ኣብ ውሽጡ ንዘሎ ህዝቢ እውን ሞራል ክንህቦ እቲ ግዜ ኣዝዩ የድልየና ኣሎ። መን እዩ ኣብዚ እዋን እዚ ነዚ ዘሎ ኣካይዳ ዝጥርንፍ? መን እዩ ፅላል ዝኸውን? መን እዩ ዳዕሮ ዝኸውን? መን እዩ ሕጂ ዋርካ ኮይኑ ነዚ ህዝቢ እዚ ኣብ ሓደ ኣምብሬላ ኣብ ሓደ ፅላል ክጥርንፍ ዝኽእል መን እዩ? እዚ እውን ሓደ ዘይተመለሰ ዘሎ ጉዳይ እዩ። ብዙሕ እኳ ኢና ርኢና፣ ምፍልላይ በዚሑ፣ ምፍንጫል በዚሑ፣ ኣኽላባት ብዓፅሚ ይበኣሱ እሞ ድምፂ ዝብኢ ምስ ሰምዑ ነቲ ዓፅሚ ገዲፎም ፀላኦም ክሰጉ ብሓንሳብ እዮም ዝኸዱ። ፀላኦም ምስ ሰጎግዎ ካብቲ ዓፅሚ ይመፁ ሕሳቦም ይገብሩ። ንሕና ግን ከምዚ ክንገብር ኣይከኣልና። ቅድም ንፀላኢና ክንሰጉግ ፀላኢና ኣብ ውሽጢ ገዛና ኮፍ ኢሉ ኣሎ፣ ኣብቲ ውሻጠና ኮፍ ኢሉ ኣሎ፣ ኣብቲ ቅርዓትና ኣብቲ ባይቶ እንዳቦና ኣብኡ ኮፍ ኢሉ ኣሎ ፀላኢና። ንፀላኢና ከመይ ግርና ኢና ንውፆ ኢልና ሓደ ሕንፃፅ ክንሕንፅፅ ዘይምኽኣልና ክሳብ ክንደይ ንድሕሪት ተመሊሱ ኹን ዘሎ እዚ ኤርትራዊ ወለዶ ዘተሓሳስብ እዩ። ስለዚ ይመስየና ኣሎ። መን እዩ ነታ ሽግ ዝውላዓ? መን እዩ ነቲ መንገዲ ዘብረሆ? መን እዩ ኣብዚ እዋን እቶ እቶ ካብ ፀልማ ዘድሕነና ናብ ብርሃን ዘእትወና መን እዩ? እዚ ክንምልሶ ዝግባአልና ጉዳይ እዩ። ኣብዚ ሕጂ ዘለናየ ግዜ ሰለስተ ዓበይቲ ጉጅለታት ወይ ኣርባዕተ ዓበይቲ ጉጅለታት ኣለዉ ክንብል ንኽእል። በቲ ሓደ ወገን 33 ውድባት ፀኒሐን ሲ እዘን ውድባት እዚኣተን ኣብ ሓሙሽተ ተኣኪበን ኣለዋ ተባሂልና ሓደ ዓመት ኮይኑ ኣብ ሓሙሽተ ተኣኪበን ፅቡቅ ካብ 30 ናብ ሓሙሽተ ካብ ሓሙሽተ እውን ናብ 2 ናብ 3 ከምኡ እንዳበልካ እውን ናብ ሓደ ጥርናፉ ክመፀሉ ዝኽእል መንገዲ ፅቡቅ ሓደ ስጉምቲ ንቅድሚት ምዃኑ ከዓ ተዛሪብናሉ፣ ጎዝጉስናሉ፣ ተቐቢልናዮ ዝከኣለና ጌርናሉ። ግን ብድሕሪኡ ኸ ካብ 33 ውድባት ናብ ሓሙሽተ ውድባት መፅአን እንታይ ተሰሪሑ? ብዜካ ናይ ዘረባን ናይ ፖለቲካን ናይ ጎስጓስን ናይ ፕሮፓጋንዳን ኣብ ግብሪ እንታይ ተሰሪሑ? ውድብ ኮይንካ ተጠርኒፍካ፣ ሰልፊ ኮይንካ ተጠርኒፍካ፣ ካብ 30 ናብ ሓሙሽተ መፅኻ፣ ካብ ሓሙሽተ ናብ 3 መፅኻ፣ ብግብሪ ኣብ ውሽጢ ኤርትራ እንታይ ተሰሪሑ ኢልና ክንሓስብ ኣዝዩ ኣገዳሲ እዩ። ክንሰርሕ ከንኽእል ዶ ኣብ ውሽጢ ሃገር? ምክንያቱ ፀላኢና ኣብ ኣሜሪካ ኣይኮነን ዘሎ፣ ፀላኢና ኣብ ኤሮፓ፣ ፀላኢና ኣብ ካናዳ ኣይኮነን ዘሎ፣ ፀላኢና ኣብ ኣውስትራልያ ኣይኮነን ዘሎ፣ ፀላኢና ኣብ ኤርትራ እዩ ዘሎ። እምበኣር ብሓንሳብ ኮይና ሰሚርና ኣነፃፂርና ኸ እንታይ ክንገብር ንኽእል? ኣብ ባይታ ክንሰርሕ ንኽእል ዶ ኣይንኽእልን? እንተ ደኣ ኮይና ግን 30 ነይረን ሓሙሽተ እንተመፃ ሓሙሽተ ነይረን 3 እንተመፅአን እንታይ ፋይድኡ? ፋይዳ ክህልዎ እንድሕር ኮይኑ ብትኽክል እቲ ዝተሓቑነ ተፌቶ ፅዒስ ልኻይን ብራሕን ተፈላለዩ ክንብል እንድሕር ኮይና ሓደ ነገር ክንገብር ኣዝዩ ኣገዳሲ እዩ። ግብሪ ክህሉ ናብ ውሽጢ ኤርትራ ቆላሕታ ጌርና ምስቲ ኣብ ውሽጢ ኤርትራ ዘሎ ህዝቢ ክንተኣሳሰር፣ ምስቲ ኣብኡ ዘሎ ሓይልታት ምክልኻል ክንተኣሳሰር፣ ሰንሰለት ክንገብር ኣዝዩ ኣገዳሲ እዩ። ከምቲ ኩሉ ግዜ ንብሎ ብረታዊ ቃልሲ ህዝቢ ኤርትራ ብ 1961 ዓመተ ምህረት ክጅምር ከሎ ብ4 ብ5 ጠበናጅዩ ጀሚሩ ብ7-8 ሰብ ግን ድሕሪ ቅርብ ግዜ ናዓበየ ምስ ከደ ካብ 1964 ዓመተ ምህረት ኣብ ተጎርባ
ንዓለም ሙሉእ ዘዛረበ ስርሒታት ገይሩ። ብድሕሪኡ ናብ ቁርደት ኣብ ዝተፈላለየ ቦታታት እቲ ኩሉ ዝግበር ዝነበረ ናይ ፖለቲካ ወፍሪ ብኣዝዩ ግብራዊ ዝኾነ ስጉምቲ እናተሰነየ ስለ ዝኸደ ዕብየት ናይቲ ውሰውራ ንዓብየ መፅዩ። ነዚ ዝኩሕዱ ከዓ ሕጂ ዓብ ኢሎም ዛረቡን ኣለዉ፣ ኣብ ማእከል ተጭፍር ኣለዉ፣ ይዛረቡ ኣለዉ፣ ጉስጉስ ኣለዉ፣ ንኸይድ ናብ ኢትዮጵያ ብሉ ኣለዉ፣ ኢትዮጵያውነት ፀጋ ይብሉ ኣለዉ፣ ኢትዮጵያውነት ክንቅበሎ ኣለና ብሉ ኣለዉ፣ ክንለምዶ ኣለና ብሉ ኣለዉ። ምክንያቱ ብሄረ ትግርኛ ኮይንካ እንተ ደኣ ንብሄረ ትግራይ ሓወ ኢልካዮ ስለምንታይ ናብ ሓራይ ሓወ ዘይትብሎ ብልና ኣለዉ። እነግሩና እኳ ኣለዉ መንገዶም ብትክክል መንገዲ ኣብዚ እዋን እዚ። ምክንያቱ ብግብሪ ክንስርሕ ኣይከኣልና ተናዒቕና። እዚ ሓደ ካብቲ ክንሓስበሉ ዝግባአልና ከይደቀስና ክንሓድረሉ ዝግባአልና ምክንያቱ ይመስየልና ኣሎ። በቲ ካልእ መንገዲ እውን ኣብዚ ክልተ ዓመት ዝቆመ ባይቶ ብደረጃ ሰሜን ኣሜሪካ፣ ብደረጃ ካናዳ፣ ብደረጃ ኤሮፓ ባይቶ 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 ይኣክል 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 ኢልና እንታይ ተሰሪሑ? ኪንዮ ፖለቲካ ኪንዮ ዘረባሲ እንታይ ተሰሪሑ? ክስራሓሉ ዝኽእል መንገዲ እምበኣር ኣነፃፂርና እምንሩባና ናብ ውሽጢ ሃገር ክንድርብዮ ክንክእል ኣለና። እዚ ልክዕ ከምቲ ጥምጥም ዳዊትን ጎልያድን እዩ። ንሕና ብንእሽተይ ዓቕሚ ምስ ኩሉ ዘለና ተኽእሎታትን ፀጋታትን ኣነፃፂርና እቲ እምኒ ናብ ውሽጢ ሃገር ክንድርብዮ ንድሕር ዘይንኽእል ኮይና ብዘረባ ጥራይ ለውጢ ክመፅእ ኣይክእልን እዩ። ነፍሱ ወከፍ ሰብ ክፈልጦ ዘለዎ ጉዳይ እዩ። ተዛሪብና ኣሎ፣ ቅድሚ ሕጂ ሰሪሕና ኣሉ ኣብ ዝተፈላለየ እዋናት ነፍሲ ወከፍ ጉጅለ ጥራይ ዘይኮነስ ውልቀ ሰብ ከይተረፈ ኣብ ውሽጢ ኤርትራ ምስ ዘሎ ክሰርሕ ዝኽእል ሰንሰለት ገይሩ ክተኣሳሰር ክኽእል ኣለዎ። ሓደ ነገር ክንገብር ክንክእል ኣለና ኣብ ውሽጢ ሓላል መሬትና። ምክንያቱ ይመስየና ኣሎ ዝብኢ ክበልዓልና እዩ፣ ውኻርያ ክትበልዓልና እያ፣ ኣራዊት ክመፀና እዩ፣ ደቅና ክብልዕ እዮም፣ ደቂ ደቅና እውን ክብልዕ እዮም። እዚ ከይከውን እምበኣር ሕጂ ክንተሓባበረሉ ንኽእል ክንሰርሓሉ ንኽእል ሓደ ነገር ተጨበጠ ነገር ክንገብረሉ ንኽእል ካብ ሕጂ ክንሓስበሉ ኣዝዩ ኣገዳሲ እዩ። ታንጂብል ዝኾነ ስራሕ ተጨባጢ ዝኾነ ስራሕ ክንሰርሕ ይመስየና ኣሎ። ባይቶ ባይቶ ኢልና ፅላል ኢልና ፅላል ኣበይ ተሰሪሑ? ምክንያቱ እዚ ብሰለስተ መንገዲ ክንሪኦ ንኽእል ኣብዚ እዋን እዚ። ሓደ መንገዲ ውድባትን ሰልፍታትን ድኻም ናይ ውድባትን ሰልፍታትን ከዓ ብዙሕ ግዜ ተዛሪብናሉ፣ ግን ብድኻምና ከይትመፁ ካ ዝብሉ ኣለዉ። ብጉድለታት ከይትመፁ ጉድለታት ናይ ውድባት ከይትትክፉ ካ ዝብሉ ኣለዉ። ከመይ ጌርካ ዳ ከይተኣራረምካ እሞ ክኽየድ እዩ? ምክንያቱ ውድባት ገሊኦም እቶም ውድባትን እቶም ሰልፍታትን ኣጊዶም ከም ዝዛረብዎ እውን እንታይ እዩ? ፅባሕ ንግሆ ስርዓት ህግደ ምስ ወደቐስ ኣብ ዓዲ ኣቲና ክንወዳደር ተወዳደርቲ ክንከውን ሕብረ ሰልፋዊ ስርዓት ክቐውም እሞ ንስልጣን ክንወዳደር ዝብሉ ኣለዉ። መን መርዓት ምስ በለክን ትኩሓላ ዝበሃልካ ምስል ኣሎ? መን ምስ ኣውደቆ እዩ? መን ምስ ኣልዮ ነቲ ስርዓት እዩ ፅባሕ ንግሆ ናይ ፖለቲካ ተወዳደርቲ ክትኮኑ ትደልዩ? እዚ ክሕሰበሉ ዝግብኦ ጉዳይ እዩ። ነውድቆ ቅድም ነውድቆ ነዚ ስርዓት እዚ ባላንኪኖ እቲና ፍንክል እዩ ነብሎ ከምዚ ቦኸቦኸ ገረብ በለስ ንነዊሕ ዓመታት ነቀይ ነቀይ ክብል ፀኒሕ እዩ። ንኣስታት 20 ዓመታት ካብ 2001 ክሳብ ሕጂ ነቀይ ነቀይ ክብል እዚ ስርዓት እዚ ብነቀይ ነቀይ ጥራይ 2 ደርዘን ዓመታት ገይሩሎ። ቀሊል ኣይኮነን። ምክንያቱ ነኒ ናብ መቅድም ነውዱ እኮ ተሓርሽዑ ናይ ፖለቲካ ተወዳደርቲ ንኸውን። እዚ ሓደ ኣተሓሳስባ እዩ። ምዚ ኣተሓሳስባ እዚ ከዓ በቲ ሓደ ወገን ከዓ እዚ ክጠቕሶ ዝፀናሐኩ ባይቶን ምንቅስቃስ ይኣክልን ከዓ ኣለዎት ሓደ ወገን ከምዚ ክንዛረበሉ ፀናሕና እውን እቲ ኩሉ ኣብ ደገ ዘሎ ናይ ይኣክል ምንቅስቃሳት ሓያል ኮይኑ ክኸይድ ተሓዲሱ ክኸይድ ከምዚ ኣረጊት ተመን ዕፋፈት ውፅኡ ሓድሽ ጎበዝ ኮይኑ ዝኸይድ እቲ ናይ ይኣክል ምንቅስቃሳት ከዓ ነቲ ዝፀንሐ ድኽመታቱን ጉድለታቱን ኣርዩ ሓድሽ ቆርበት ሓድሽ ኤነርጂ ሒዙ ክኸይድ ከዓ
እቲ ግዜ ይፅዋዕ ኣሎ ክንሰርሕ ባይቶ ቆይሙ መሪሕነት ቆይሙ ናይ ዙም ኮንፈረንስ ተገይሩ ቴሌኮንፈረንስ ተገይሩ ኣኼባን ሰሚናራት እንተገይሩ ብሬድዮ ኣብ ዩቱብ ኣብ ሳተላይት ተዘሪቡ ስእሊ ተራእዩ ይመስየና ኣሎ እዚ ለውጢ ከምፅእ ኣይከኣለን ብትኽክለኛ ዝኾነ መንገዲ ከምፅእ ዝኽእል ነይሩ ተዝኸብሩ ምቐፀልና ብኸም ጥራይ ሙሉእ መዓልቲ ክንዛረብ መዋዕልና ምለፍለፍና ኣብ ዩቱብ ኣብ ሬድዮ ኣብ ሳተላይት ጥራይ 24 ሰዓት ተዛሪብካ ለፍሊፍካ ለውጢ ክመፅእ ግን ኣይከኣለን ለውጢ ክመፀሉ ዝኽእል መንገዲ ኣሎ ተሰዊርና ኳይ ዘሎ እቲ መንገዲ ናይ ለውጢ ክመፀሉ ዝኽእል መንገዲ ክንሰርሐሉ ንኽእል መንገዲ ግብራዊ ዝኾነ ነገር ተሰዊርና ኳይ ዘሎ ተኸዊልና ኳይ ዘሎ እቲ ግብራዊ መንገዲ ነዚኣ ክንሪኣ ኣይከኣልናን ክንጥምታ ኣይከኣልናን እታ ናይ ለውጢ ትበሃል እዚኣ ሓንቲ ክትርአ ዘይከኣለት ጉዳይ እያ ብሓደ ጉጅለ ከምዚ ክንብሎ ፀንሓና በዚ ካልኣይ ጉጅለ ምንቅስቃስና ይኣክል እዚ ክልቲኡ ኸ ምርድዳእ ኣለዎ ዶ ምውሃድ ኣለዎ ዶ ክልቲኡ ብሓንሳብ ኮይኑ ኸ ሓደ ፅላል ክቕውሙ ይኽእል ዶ እዚ እውን ሓደ ካብቲ ለባማትን ምሁራትን ናይ ፖለቲካ ሰባትን ክትሰርሕሉ ዝግባእ ጉዳይ እዩ ፅላል የለን መንእስያት ይበታተኑ ኣለዉ ናብ ዝተፈላለዩ ይኸዱ ኣለዉ ናብ ኣጋዜን ይኸዱ ኣለዉ ናብ ብሩህ መፃኢ ይኸዱ ኣለዉ ናብ ህግደፍ ይምለሱ ኣለዉ ስለምንታይ ፅላል የብሎምን ሓደ ሰብ እኳ ኣብ ትሕቲ ፀሓይ ንቁሩብ ግዜ ጥራይ ጠጠው ዝብል ደው ምስ በለ ከፅልሎ ዝኽእል ኣምብሬላ እንድሕር ዘየሎ ኣብ ርሑቁን ዘላ ገረብ ናብኣ ኸይዱ እዩ ዘፅልል እዚ ናይ ባህርያት ጉዳይ እዩ ናይ ባህሪ ጉዳይ እዩ ልክዕ ኣብ ፖለቲካ ከምኡ እዩ ሓደ ጉጅለ ወይ ሓደ ውልቀ ሰብ ከፅልሎ ዝኽእል እንግድዓ ክኾኖ ዝኽእል ሕቆ ክኾኖ ዝኽእል ደጀን ክኾኖ ዝኽእል እንድሕር ዘየሎ ናብታ ከተፅልሎ ትኽእል ጉዳይ ናብኣ እዩ ዝኸይድ ህግደፍ ከፅልዎ ዝኽእሉ እንድሕር ኮይኖም ናብ ህግደፍ ክኸዱ ኣለዉ ንሪኦም ኣለና ኣጋዜን ሕሽ እንድሕር ዝብሎም ኮይኑ ካናብ ኣጋዜን ንኸዱ ኣለዉ ማኣዝኑ ጠፊኡ እኳ ትመንሰይ ሽም ከምዘይብሉ ንህቢ ሓንሳብ ናብዚ ሓንሳብ ናብቲ ክካላበት እውን ክንደይ ዓመታት ኮይኑ ኣሎ ሕጂ እውን ኣብ መንጎ ባይቶ ይኣክልን ኣብ መንጎ መሪሕነት ውድባትን እንታይ ዓይነት ዝምድናታት ክግበር ይኽእል ምፅዋር ብዘለዎ መንገዲ ትሕትና ብዘለዎ መንገዲ ይህን ምሂን ብዘለዎ መንገዲ እንታይ ክግበር ከኣል ልቦና ብዘለዎ መንገዲ ሓደ ነገር ክንገብር እንተዘይክኢልና ግን ኣድዮ ምክንያቱ ፀላኢና ደው ኣይበለን ደው ኣይበለን ከምዚ ንሕና ደው ኢልናያ ዘለና ማእዝና ጠፊእና ዘሎ ማእዝኑ ይጠፍኦን ሰርሕ ይኸይድ የፍርስ ነዚ ሃገር እዚኣ ይሕውሳ ይሓዋውሳ ክንቃሕ ዝበሎ ነዚ ህዝቢ ይበታትኖ ካብቲ ስርሑ ደው ኣይበለን ስለዚ ንሱ ደው ዝብለሉን ንሕና ንኽደሉን መንገዲ ኣሎ ተኸዊልዎ ጥራይ ዘሎ ነዚ ሰብ ተሸፊንዎ ተጋሪዱ ጥራይ ዘሎ ከምዚ ቅናት ኣዴ ማርያም ንብሎ ወይ ቀስተ ደመና ብሎ ቀስተ ደመና ክንሰጉሮ ዘይከኣልና ቀስተ ደመና ኣሎ እዚ ቀስተ ደመና ዝሰጊርና ግን ካብቲ ማይ ዘይብሉ ሓጋይ ናብቲ ማይ ዘለዎ ክንሰግር ኣለና ህዝብና ናይ ምድሓን ተኽእሎ እዚ ሓደ ክልተ ኮይኖም ከም ሳልሳይ ኣብዚ ናይ ሓደ ዓመት እዚ ንበሎ ዋላ ቅድሚ 6-8 ወርሒ ዝመፀ ጉዳይ ከዓ ተበግሶ ናይ ተጋዳላይ መስፍን ሓጎስ ከዓ ተበግሶ መፅዩ ንኢድናዮ ኣተባቢዕናዮ ዝከኣለና ብሚድያ ብኩሉ መራኸቢታት ዝከኣለና እዚ ግብራዊ ንክኸውን ከዓ ዝከኣለና ሰሪሕና ዝከኣለና ኣድሚፅና ከምዚ ናይ ሪፈረንደም እወነ ናፅነት ዝነበረ ንተበግሶ ተጋዳላይ መስፍን ሓጎስ ከዓ እወ ኢልና ኣድሚፅና 6 ወርሒ ኣብዚ እዋን ዘኒ ህዝቢ ኤርትራ 6 ዓመት እዩ 6 መዓልቲ ከዓ 6 ወርሒ እዩ ንህዝቢ ኤርትራ ካብ ንዓመታ ደርሆ ለብዘበን እንቋውሖ ንበርስ ኣለና ንጠፋእ ኣለና ሰራውርና ከይተረፈ ይምሖ ኣሎ ክንጭብጭብ ክንጥጥ ኣብ ዘይንኸለሉ ደረጃ ገፁ ይኸይድ ኣሎ ቆፅሊ ኤርትራውያን ረጊፉስ እቲ ጨናፍር ተቆሪፁስ ጉንዲ ኤርትራውያን እውን ተቆሪፁ እዩ ኤርትራ ሃገርና ደሚያ እያ ሱ ጥራይ ከይከውን ከዓ እቲ ተኽሊ
ከይትጥዕ ቈጽሊ ኸይውፅእ ሰራውርና ኸይተረፈ ተፋሒሩ ይቑረጽ ኣሎ። ስለዚ እዚ ኩሉ እዚ ብየማንናን ብፀጋምናን እንዳርእናዮ ይመስየና ኣሎ። ካብ ጸልማት ናብ ብርሃን ክንጎይ ኣለና። እዚ ሓደ ካብቲ ክንገብሮ ዝግባኣልና ክሳብ ሕጂ እውን ዘይገበርናዮ ኣብ ዘረባ፣ ኣብ ሸንኮለል፣ ኣብ ምብትታን፣ ኣብ ኣውራጃይ ኣውራጃኻ ብፍላይ እዚ ሕማማት እዚ ኣለዎ ብድሕሪት፣ ቀለብቲ ኣለዎ ብድሕሪት። ነዚ ከነለልዮ እውን ኣይከኣልናን። መን እዮም እዚኦም ዝቦታትኑ ዘለዉ? ስለምንታይ ካብዚ ክንወፅእ ዘይከኣልና? ንሓድሕድና ንዋናጀል ነዚ እውን ክንሰግሮ ኣይከኣልናን። እቲ ካብ ኩሉ ዘገርም፣ እቲ ካብ ኩሉ ዝሕዝን፣ እቲ ዝቀለለ ነገር ክንሰግር ካብ ዘይከኣልናስ ዓበይቲ ነገር እውን ክንሰግር ከሸግረና እዩ። ስለዚ ሰለስቲኡ ሕጂ እውን ሓደ ነገር ክሓስበሉ ዝኽእል መንገዲ ኣሎ። ኣብ ውሽጢ ዘለካ ህዝብና እቲ ዝከኣልካ ነገር ግበር። እቲ መዲድ ኣብ ርእሴኻ እዩ ዘሎ። እቲ መጥሓን ኣብ ርእሴኻ ኣብ ዝባንካ እዩ ዘሎ። ሕቆኻ ከም መጥሓን ኣብ ልዕሊኻ ዘሎ ኣእጋር ህግደፍካ ከም መዲድ ኮይኑ ይጥሕነካን የሳቅየካን እዩ ዘሎ። ኣብ ውሽጢ ዘለካ ህዝብና ሕሰብ ተባራበር፣ ሓይልታት ምክልኻል ገለ ነገር ግበር። ምክንያቱ ይመስየና ኣሎ ንዓና ንኤርትራውያን። ንሕና ኤርትራውያን ከምቲ ኣቦታትና ዝብልዎ ፀባ ሓንቲ ላምን እቶት ሓንቲ ግራትን ኢና። ተባታቲኑ ግን ፀባና መይቱ ክርጋእ ኣይከኣልን። ኣብ ሓደ ግራት ክንፈሪ ይከኣልና። ነንበይኑ ኮይኑ ዘርእና ገሊ ዕፉን፣ ገሊ ስገም፣ ገሊ ስርናይ፣ ገሊ ዓተር፣ ገሊ ሰበላይ። ጋሃዲ እዚ ብጋሃዲ ምዝራብካ ፅቡቅ እዩ። ብፍላይ ኣብ ሚድያ ዘለና ደለይቲ ፍትሒ ወይ ኤርትራውያን ወይ ተቃውምቲ ወይ ተቃለስቲ ከነስተውዕለሉ ዝግባኣና ጉዳይ፣ ክንጉስጉሰሉ ዝግባኣና ጉዳይ ሕጂ እዩ። ብፍላይ ብፍላይ ከዓ ንመንእሰያትና ንምሕያል ኣብ ሓደ ማእዘን ንምምፃእ ሓይሊ ናይ ሚድያ ቀሊል ኣይኮነን። ክንጥቀመሉ፣ ኣብ ግብሪ ከነውዕሎ፣ ክንሰርሐሉ መዓስ ሕጂ? ስለምንታይ ይመስየና ስለ ዘሎ። ኣብ መወዳእታ ክጠቕሶ ዘሎ እንታይ እዩ? ትዝ ዝብለኒ ኣብቲ 1975 ዓመተ ምህረት ታዕሊም ወዲእና ናብ ሓይልታት ክንምደብ ከለና መሓመድ ዑመር ኣቡ ጥያራ ኣብቲ ዝነበርናዮ ቦታ መፅኡ ኣኼባ ገይርልና። ትዝክርዎ ገለ እንተልኹም ኣብ ደገ ኣኼባ ገይርልና ኣቡ ጥያራ ብዓረብ ይዛረብ፣ ግን ዝትርጉሙ ከዓ ነይሩልና። ብፍላይ ሓደ ወዲ ባፅዕ ነርና ዝትርጉም ወዲ ባፅዕ ንብሎ ንሱ ይትርጉመልና ፅቡቅ ዓረብ ስለ ዝኽእል ኣቡ ጥያራ ኢልና ተዛሪቡ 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 ኢልና፣ ንስኻትኩም መንእሰያት ሕጂ ኣብ ግብሪ ክትኣምኑ ኣለኩም ኢልና፣ ብግብሪ ከዓ ክትሰርሑ ኣለኩም ኢልና፣ ፖለቲካ ኢልና ኣቡ ጥያራ ኣብ 1975 ፖለቲካ በትሪ ሕማቃት እያ ኢልና። ስለዚ ንሕና ከዓ ኣብ ፖለቲካ ጥራይ ሓሸው እየ ክንብል በትሪ ሕማቃት ሒዝና ክወለል ክንብል ነቲ ናይ ጀጋኑ በትሪ ክንሕዞ ዘይምኽኣልና ይመስየና ኣሎ። ስለዚ ከምቲ ኣቐድማ ኣቢለ ዝበልክዎ መሬት ከይመሰ ዝብእ ከይገስገሰ ሕሶም መሕሰ ሕሶም መሕሰ ኢሳያስ ንውዱ ከየንገሰ ሃገር እውን ናብ ሓራጅ ከይወረደት ኮላ መዓስ እንተበለና ድሕር ፅባሕ ኣይሰርሕን እዩ፣ ፅባሕ እውን ኣይሰርሕን እዩ። ካብ ና ዓመታ ደርሆስ ለብ ዘበን እንቋቑሖ ካብ ዘረባን ካብ እሄን ካብ ኣኼባን ካብ ሰሚናር ንወፂና ብግብሪ ክንስርሓሉ ንኽእል መንገዲ ሕጂ ይኹን። እቲ ምንታይ ይመስየና ኣሎ?